አምላክ አብርሃም ወደሌ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ ተመስገኑ ተመስገኑ። ክርስቶስ ፍጹም ሰላም ደህን ደቀንኹ በሰላም ደመጽኹ ደህን ደለኹ አሜን። ሎለ ባህሪ ቅዱስ እግዚአብሔር አምላክና ክሳዓዛ ሰዓት እዚያ በሰላምን በደህንን ስለዘጽናናን በሰላም በደህን አጽንሑኽ አበዛዕለት እዚያ ቅዱስ ቃላቱ ክንምገብ ቦኻ ክንባረኽ ክንቅደስ ክንስራሕ አቅዱስ ጉባኤው ከህሉ ስለዘረላና እትበሐለዋ መላእክቱ ዘከለለና ምህረቱን ረድኤቱን ዘብዘሐልና ቅዱስ እግዚአብሔር አምላክና ስለምህረቱ ዘከበረን ስተመስገነን ይሁን። ናቱ ሐለዋ ናቱ ረድኤት ጥራይ አቅዱስ ቤቱ ከህሉ ድምጹ ክንሰምዕ በቃላቱ ከንጸናና ከንስራህ ይረዳናሉ። እግዚአብሔር አምላክና አባና እዩሎ እዩ ኻልዕና መቅዳስዩ ንዓና ምልዋጥ እትሰባስ ዝውጠሉን ዝቅድሰሉን መሳርሕ ኣብ ቅዱስ ቃላቱ እዩ። ስለዝኾነ እዚ ዓብዪ ብፅሒት እዩ በፂሕና ዘሎ ናብዚ ዓብዪ በረከት ኢና በፂሕና ዘሎና። እዚ በዚ መዓልታት ዝንገረና ዘሎ ቅዱስ ቃላቱ እቶም ቀዳሞት ቅዱሳን ዝተባረኩሉን ዝተቀደሱሉን ቃላት እዩ። ስለዝኾነ ብዛዕባ እዚ ክነመስግንን ካብኡ ሓሊፍና ከዓ ክንሓስብን ይግባእ። እግዚኣብሔር ኣምላኽ ብህያው ቃላቱ እንታይ ክኸውን ከመይ ክኸውን እዩ ዝነግረኒ ዘሎ እቲ ብዛዕባይ እግዚኣብሔር ዘለዎ ትፅቢት እንታይ እዩ ብምባል እዘን ኣብ ዓለም ንፀንሐን ውሑዳት መዓልትታትና ክንፀንሐን እንተኽኢልና ዘይፅምሉ ሰማያዊ ኣኽሊል ሕልፈት ዘይብሉ ዘለዓለማዊ መንግስትን ሂወትን ተዳሊልና ኣሎ። ኩሉ ኣነባብራና ክሳብ ሕጂ ከምዝፀንሖ ክሳብ ሕጂ ክንከዶ ከምዝፀናሐና ኣብዛ ሓላፊት ዓለም ይንበር ከም ዘሎ ጥራይ እንተኮይኑ ኣብዛ ሓላፊት ዓለም የርብሒ ተባሂሉ ከም ዝንገረሉ ዓይነት ኣካይዳ ጥራይ እንተኮይኑ ግን ክሳራ ስለዘጋጥም በቲ ቃሉ ሕጂ ምስምዑ ጥራይ ዘይኮነ በቲ ቃል እውን ምልዋጥ ብምምዳብን ብምፍቃድን ክንሰምዕ ይግባኣልና። በቲ ዝንገር ቃላት እዚ ዝተሓን በዓል እከለ ይግበርዎ በዓል እከለ ይኹንዎ ኣነ ግን ኣብዛ ዘለኹዋ ክቕኒአ እናበልና ኣይንስማዕ ክልወጥ በዚ ቓል እናበልና ንስማዕ በዚ ቓላት ምልዋጥ ከምዚ እግዚኣብሔር ዘሎ ዝብሎ ዘሎ ምዃን ይሕሸኒ እናበልና ክንሰምዕ ኣለና። ስለዚ እግዚኣብሔር ኣምላኽ ክባረኸና ክቅድሰና ክንፀሐና እዩ ኣጋቢኢና ዘሎ። በዚ ክበሃል ፀንሐ መንፈስ ኮይና ቃሉ ተሰሚዕናዮ እቲ ቃል ህያው እዩ ዝሐውን ዝቅድስን እዩ። እግዚኣብሔር ካብኡ ክቅድሰና ካ ቅዱስ ፍቓድ ይኹነልና ንዓና ከኣብኡ ክንረብሕ ፀጉዑ ረድኤቱን የብዛሓልና። ኣብ ናይ ሎም መዓልቲ ዕለት ትምህርትና
ንቤት አቦይ በትሸጣ አይት ግበሩዎ ብዝብል ለእግዚአብሔር አምላክ ቃል ይናፈን ዘራረብ መበንገሲና ወንጌል ዮሐንስ ምዕራፍ 2 ቁጥር 16 እዩ ወንጌል ዮሐንስ ምዕራፍ 2 ቁጥር 16 ታይድብል ንቤት አቦይ በትሸጣ አይት ግበሩዎ ወንጌል ዮሐንስ ምዕራፍ 2 ቁጥር 16 እትቃል ስተዛረቦ ወታናን መድኃኒና ኢየሱስ ክርስቶስ መድኃኔ ዓለምዩ ነዚ አርስት ዚ አልዕልና ክንዛረ ምክንያት ዝኾነና ኸአ ካብ ሾሞን ተሰናብቲ ዓብዪ ጾም እታ ሳልሰይት ሰንበት ምኩራብ ትበሃል ማለት እዩ እዚ ስያመ ናይዛ ሰንበት እዚኣ ካብ ኢድ ውሰድ ካብ ናይ ቅዱስ ያሬድ መዝሙር እዩ ቦኣ ኢየሱስ ምኩራቦም ለኣይሁድ ኢሉ ካብ ዘመሮ መዝሙር ተወሲዱ እታ ስያሜ ናይታ ሰንበት ሽሉ ምኩራብ ተባሂላላ እቲ ናይቲ መዝሙር መሰረታዊ ትሕዝቶ እንታይ እዩ ዘመልክተልና ጎይታናን ኣምላኽናን ኢየሱስ ክርስቶስ ናብ ምኩራብ ኣይሁድ ኣትዩ ቃል ወንጌል ቃል ወንጌል ከምዝሰበኸ ብኡኸ ኣብቶም ዝሰምዕዎ ብዙሕ ምግራምን ብዙሕ ምፅንናዕን ብዙሕ ተስፋን ከም ዝኾነ ብዙሕ ተኣምር እውን ከም ዝገበረ ካብኡ ሓሊፉ ብካልኣይ ደረጃ ኸ ንቤት መቅደስ ከም ዘንፀሐ ወይ እውን ቤት መቅደስ ናይ ምንፃሕ ዕዮን ተግባርን ከም ዝገበረ ኣብቲ መዝሙር ተጠቂሱሎ ካብ መዝሙር ብሙሉ እንተርእናዮ ኣብ ክልተ ኢና ክንከፍሎ ንኽእል ቀዳማይ ኣብ ምኩራብ ኣይሁድ ቤት ፀሎት ኣይሁድ ይብሎ ቋንቋ ትግርኛ ኣትዩ ከም ዝመሃረ ካልኣይ ቤት መቅደስ ከም ዘፅረየ ከም ዘንፀሐ ብዋ ኢየሱስ ምኩራብ ኣይሁድ ወመሃረ ቃል ሃይማኖት ዝብሎ እቲ ቀዳማይ ክፋል እዩ ኢየሱስ ናብ ምኩራብ ኣይሁድ ኣተወ ቃል ሃይማኖት ቃል እምነት እውን መሃረ ኣስተመሃረ ብቀዳማይ ደረጃ እዝብ ብካልኣይ ደረጃ ክንከየድ ከለና ከዓኒ መዝሙር ክውድእ ከሎ እንታይ እዩ ዝዓፁ ኣነ ውእቱ እግዚኣ ለሰንበት ወኣዋሃ ለምህረት እግዚኣ ውእቱ ለሰንበት ወልደ እጓለ እምህያሁ ኢትግበሩ ቤተ ኣውየ ቤተ ምስያቅ ቤተ የሰ ቤተ ፀሎት ይሰመይ ንቤታ ቦይ ቤት ሸቐጥ ኣይትግበርዎ እቲ ምንታይ ቤተይ ቤታ ቦይ ቤት ፀሎት ክስመ ፅሑፍ እዩ መደብ ኣምላኽ እዩ ስለዚ ክልተ መስመር ሒዙ ዝኸይድ ዘሎ ምኩራብ ኢሉ ቅዱስ ያሬድ ነታ ሰንበት ክሰሚያ ከሎ ነቲ ኣብ ምኩራብ ዝኾነ ትምህርቲ ኢየሱስ ክርስቶስ ማለት ኣብ ወንጌል ሉቃስ ምዕራፍ 4 ካብ ቁፅሪ 14 ክሳብ 23 ዘሎ ብሓደ ሸኖ ኣቐሚጡ ኣብቲ ካልኣይ ክፍሉ ክኸይድ ከሎኸ ናብ ምኩራብ ኣትዩ ምሂሩ ጥራይ ዘይኮነ ንቤት መቅደስ ከዓ ኣንፀህ ክብል ከዓ ወንቤት ኣቦይ ቤት ሸቐጥ ኣይትግበርዎ ቤተይ ቤት ፀሎት ክስመይ ኢሉ ኢሉ ከዓ ነታ ናይ ወንጌል ዮሃንስ ምዕራፍ 2 ካብ ቁፅሪ 13 ክሳብ ፍፃሜ ዘሎ ከዓ ኣንፅዎ ስለዚ ኣብ ምኩራብ እዘን ክልተ ነገራት ዚአን እየን ዝዝከራ ማለት ብመሰረቱ ኣብ ናይ ፍሉይ ኪዳን ስርዓተ ምልኮ ክነፅንዕ ከለና ምኩራብን ቤት መቅደስን ክልተ ዝተፈላለየ ነገራት እዩ ቅዱስ ያሬድ ግን ኣሕቢርዎ እዩ ዘሎ እቲ ትምህርቲ ኣብ ምኩራብ እዩ ዝኸይድ እቲ ምንፃሕ ኣብ መቅደስ እዩ ዝኸውን ከመይ እንተተባህለ ምኩራብ ክበሃል ከሎ ብመሰረቱ ክንርድኦ ዝግባአና ቋንቋ ትግርኛና ናይ ኣይሁድ ቤት ጸሎት ኢሉ ኣቐሚጥዎሎ ወንጌል ሉቃስ ምዕራፍ 4 ክንጠቕሱ ከም ዝፀንሐና ካብ ቁፅሪ 14 ክሳብ 23 ኣብ ብሉይ ኪዳን ናይ ኣይሁድ ኣምልኾ ኣብ ኢየሩሳሌም ኣብ ዝነበረት ቤተ መቅደስ ጥራዩ ዝፍፀም ዝነበረ ቤተ መቅደስ ኣብ ኢየሩሳሌም ጥራያ መስተውዕል ቤተ መቅደስ ኣይሁድ ቤተ መቅደስ እስራኤላውያን ኣብ ኢየሩሳሌም እያ ተሃኒፃ ምፍራስ እንተጋጠመውን ኣብኣዮም ደጊሞም ዝሃንፅዋል መተካእታታ ኣብ ኢየሩሳሌም ኔራ ዝፈረሰት ቤት መቅደስ ኣብ ካልእ ክስራሕ ፍፁም ኣይተረእየን
እታቤት መቅደስ አብታ ከተማ እግዚአብሔር ስተባህለት ጽዮን አብታ ከተማ እግዚአብሔር ስተባህለት ኢየሩሳሌም አብ አጥራያ እታቤት መቅደስ እዚያ ሁሉ አምልኮ ይፍጸም። መስዋዕት ኦሪንት ይቀርብ ሁሉ አምልኮ ይቀርብ አብ ይፍጸም ማለት ተወርኩም እግዚአብሔር። እታቤት መቅደስ ቦራር ናቡከደነጾር ምስፈረሰት ግን ሰግዘን ፍራሳካት ይሟ ሰሎሞን አብዮርሳይም ሳንጸ ቅዱስ ዳዊት ምንያዝ ነበረ ካንጻ ከተክላ እግዚአብሔር ከክብረላ ምንያዝ ነበረ ቤት መቅደስ ቦንዱ በሰሎሞን አብዮርሳይም ሳንጸ ተሰርሐ ገና ጽሪሑ በታ መንግስት እስራኤል ዘጋጠመ መከፈፋል ውድቀት ነይዝ እስራኤል ውድቀት ሁሉ የጠቆንታይ ነው ከእግዚአብሔር መዕላውም ከእግዚአብሔር ሕቁም ጣዖት መምላኾም ንትሰገር ጸሎም ህያው እግዚአብሔር አምላኽ ከም አምላኽ ከኽብሩ ዘይምኽኣሎም እዩ። እግዚአብሔር አምላኽ ህዝበይ ንዝብሎ ህዝቢ ከም አምላኽ ከምልኾ ይደል ከም አምላኽ እዛ ምድሪ እዚኣ ወይ ከም ኣማልኽቲ እዛ ምድሪ እዚኣ ወይ ከም ገዛእቲ እዛ ዓለም እዚኣ ይኮነን ከምልኾ ዝደል ከም ኣምላኽ። ስለዚ ከም ኣምላኽ ስለዘየምልኽዎ ወራር መፅኡ ምፍራስ ምዕናውን ከኣጋጢሙ ሙልኩ ከዓ ኮይኑ ስለዚ እታ ቤት መቅደስ ብወራር ናቡከደነጾር ምስ ፈረሰት ግን ካብዚ ግዜ እዚ ጀሚሮም ኣይሁድ ካብ ዝነበርዎ ኣብ ዝነበርዎ ናይ ዓለም ኣከባቢ ንጸሎትን ትምህርትን ምኩራብ ምስራሕ ጀመሩ። ኣብ ኢየሩሳሌም ምህላው ምስ ተሰኣኖም ኣብ ኢየሩሳሌም ሃልያ ከዓ እቲ ኩሉ ንኣምልኮ እግዚኣብሔር ዝሕግዝ ትምህርቱ ድዩ ኣምልኮ ድዩ ምፍፃም ዘይከኣል ምስ ኮነ ምኩራባት እናዳለዉ ቀንዲ ዕላማ ናይዚ ምኩራብ እዚ ንጸሎትን ትምህርትን እዩ ኢሉ ማለት እዩ። ስለዚ ምኩራብ ኣይሁድ ተኣኪቦም ዝመሃሩሉ ከምኡውን ዝፅልሉ ፍሉይ ቦታ እዩ ማለት እዩ። መቅደስ ክንብል ከለና ክንብሎ ከምዝፀናሕና ካብ ኢየሩሳሌም ዘላ ቤት መቅደስ እያ። እዛ ናብኣ ደይቡ ጭጉራፍ ኣልዒሉ ዘፀየላ ከዓ ወይ ከዓ ዘንፅሓ ከዓ እሳያ። ምክንያቱ መወከሲና ወንጌል ዮሃንስ እንዲ ፋሲካ ኣይሁድ ቀሪቡ ነበረ ይብል ወንጌል ዮሃንስ ምዕራፍ 2 ካብ ቁፅሪ 13 ፋሲካ ኣይሁድ ቀሪቡ ነበረ ምስ በለ ኢየሱስ ድማ ናብ ኢየሩሳሌም ደየበ ኣዩ። እታ መቅደስ ኣብታ ኢየሩሳሌም ያለ ኢየሱስ ክርስቶስ መቅደስ ናይ ምንፃእ ስራሕ ዝሰርሓሉ ከዓ ኢየሩሳሌም ኣብኣብታ ቤት መቅደስ እዩ። ስለዚ እንታይ እዩ ፋሲካ ኣይሁድ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ። ኣብ ቤት መቅደስ ከዓ ኣብዑርን ኣባጊዕን ረገቢትን ዝሸጡ መሽረፍቲ ተቐሚጦም ረኸበ። ካብ ገመድ ጭጉራፍ ተንቲዑ ከዓ ምስተን ኣባጊዕን ኣብዑርን ንኩሎም ካብ ቤት መቅደስ ኣውፅኦም ንገንዘብ እቶም መሽረፍቱ ፋሓበሎ ንሰደቆም ከዓ ገልበጦ ቤት መቅደስ ዝኾነ እዩ። ስለዚ ቅዱስ ያሬድ ናይ ቅዱስ ቤተክርስትያን ሊቅ እንታይ ዝገብር ዘሎ ናይ ጎይታናን መድሓይናን ኢየሱስ ክርስቶስ ተግባር ኣብታ ምኩራብን ኣብታ መቅደስ ንክልቲአን ኣብ ሓንቲ መዝሙር ጠሚሩ ተቐዳሚየቲ ሓሳብ ወመሃረ ቃል ሃይማኖት ኢሉ ኣቐሚጡ እቲ ካልኣይ ቃ ነዚኣ ካብ ኢድ ወስዳ ወንጌል ሉቃስ 14 ምዕራፍ 4 ካብ ቁፅ 14 ክሳብ 23 ኒ ህዝበ እግዚኣብሔር ሓደራ ንከታተሎ ዝበሃል ዘሎ እታ ካልአይቲ ክፍሊ ናይታ መዝሙር ከዓ ይትግበሩ ቤታዊ ቤተ መስያ ቤተሰ ቤተ ጸሎት ይሰመይ ዝብሎ ከዓ ከወንጌል ዮሃንስ ምዕራፍ 2 ንሲሉ ኣብ ሓንቲ መዝሙር ኣቐሚጡ ብዋ ኢየሱስ ምኩራብ ኣይሁድ ኢሉ ብዝዘመሮ መዝሙር መሰረት እታ ስያሜ ናይታ ሰንበት ምኩራብ ተባሂላ ትፍለጥ። በዚ መሰረት ትምህርቲ ዝዕለት እዚ እንታይ ካብዚ ነፍሱ ወከፍ ኣማን እግዚኣብሔር ኩዕዞ ክጭብጦ ዘሎ መሰረታዊ ትምህርቲ እንታይ እዩ ተተባህለ እቲ ቀዳማይ ክፍሉ ኢየሱስ ናብ ምኩራብ ኣይሁድ ኣተወ ከምኡውን ቃል ሃይማኖት ቃል እምነት ቃል ወንጌል መሃረ ትብል እዚ እንታይ ፍሉይነቱ ዋ ኣብ ምኩራብ ደኣሞ ካብ ጥንቲ ጀሚሮም ኣይሁድ ተኣኪብ ካብኡ መሃሩ ነይሮም እንዲዮም መምሃራን ነይሮም ሕጂ ግን ኢየሱስ ዝበሃል መምህር መፅዎም ቃል ነይርዎም ዝመሃርዎ ሕጊ ኦሪ ሕጂ ግን ካልእ ትምህርቲ መፅ እንታይ ትክልል ምክንያቱ ኣብቶም ምድራውያን ስጋውያን መምህራኖም እቲ ስጉብ ቃል
ዓለም ለምትሐሰብ ዝኾነ ኮርድ ኩለ ተባልትን ቢትሰነግረሉ ምህሩ ዝልውት ምህሩ ዘቅድስ ብትምህርቱ ኸኣነ ሓጢኣት ዘስተስር ዘጠለማዊ ሂወት ዘውርስ ህያው ኣምላኽ ብምሕረት ተንሳህልን ኣብ ሂወቶም መፅእ ፍሉይነት እዙ ኢየሱስ ክርስቶስ ኣብ ምኩራብ ኣይርኣት እዩ ቃል ሃይማኖት ቃል እምነት ቃል ወንጌል መሃረ ዝብል ሓሳብ ብስራት ዝኾነሉ ምኽንያት ጥዑም ዜና ዝኾነሉ ምኽንያት ዘገርም ፍፃሜ ዝኾነሉ ምኽንያት ኣቦታቶም ምድራውያን መምሃራት ሰማያዊ መምህር መፅኡ ንሱ ከዓ እቲ ክወርድ እዩ ክውለድ እዩ ብቃሉን ብትምህርቱን ከዓኒ እቶም ኩሎማት ፀልማት ዘለዉ ከብርሃሎም እዩ ተባሂሉ ትንቢት ዝተነግረሉ ክርስቶስ ኢየሱስ ኣቦታት እዚ ግበሩ እዚ ተንግፉ ናበ ተጨንቀ ሕጊ ትምህርቲ ምህርቲ ሕጊ ኸ ሕጊ ኦሪት ወንጌል ወንጌል ክርስቶስ ሓርነት ዘጓናፅፍ መንግስተ ሰማያት ዘውርስ ዘለዓለማዊ ሂወት ዝዕድል ናይ ሓርነት ቃል እቲ ቀዳማይ ናይ ምንታይ ቃል እዩ ናይ ባርነት ቃል እዩ እዚ ጥፋእኻ እዚ ውደልካ እዚ ኣበስካ ነዚ ከዓ መቕፃዕትኻ እዚ እዩ ዝብል ቃል ባርነት እዩ እቲ ናይ ኢየሱስ ቃል ግን ቃል ሓርነት እዩ ኣቱ ፀቡር ፃብቱም ፀሩ ዝኸበደኩም ናባይ ንዑ ኣነ ክዕርፈኩም እየ ዝብል ቃል ሓርነት እቲ ቀዳማይ ትምህርቲ እንታይ እዩ ፀሩ ዘኽብድ እዩ እቶም ኣብኡ ዘሎ መምሃራ ገታዒት መምሃራን እዮም ነቲ ፀሩ ሶም በፃብዖም ክክትንክፍዎ ዘይደል እዩ ጠጠቕሊ ኢሎም ግና ዝባን ትውፁ ሕዝቢ ዘሰክሙ እቲ መፅኡ ዘሎ ሓድሽ መምህር ኢየሱስ ክርስቶስ ግን ከመይ እዩ ፀር ህዝቡ ተሰኪሙ ፀር ኩሎም ፅን ኢሎም ዝሰምዕዎ ዘቕልል ዕዳ ሓጢኣት ዝድምስስ ፀር ሓጢኣት ዘፍኩስ ንነፍሲ ወከፍ ንዕዎ ኣሚኑ ዝመፀ ኣነ ሓጢአ ጎይታይ መሓርኒ ንዝበለ ካብ ሓጢኣት ካሓራ ወፂኢኻ ኣለኻ ሓጢኣት ክትሓዲግል ክሎ ሓጢኣት ካ ተሓዲግል ካሉ እናበለ ንሰድድ ኩሎምቶም ዘግርሙ ዝነበሩ መምሃራን ከዓ እዚ ሓጢኣት ክሓድ ከመይ ይኾኑሉ እናብሉ ዝግረምሉ እቲኦም ሓጢኣት ካሕስዮዮም ዝሰድኻ እሱን ሓጢኣት ካ ኣደምሲሱ ዝሰድድ እዚ ፍሉይ ነገር እዩ ወንጌላዊ ቅዱስ ሉቃስ ከዓ ነዚ ነገር እዚ ብፍሉይ ኣብ ምዕራፍ 4 ካብ ቁፅሪ 14 ጀሚሩ ብከምዝፅሕብ ስዕብ ዝፅሒፍዎ ወይ ከዓ ገሊፅዎ ርከብ ማለት እዩ ኢየሱስ ብሓይሊ መንፈስ ቅዱስ ናብ ገሊላ ተመልሰ ይብል ወንጌላዊ ቅዱስ ሉቃስ በርኸቱ ይኽፈለና ወንጌል ሉቃስ ምዕራፍ 4 ቁፅሪ 14 ኢየሱስ ብሓይሊ መንፈስ ቅዱስ ናብ ገሊላ ተመልሰ ዝንቡ ናብ ኩሉ ተኸባቢ ተሰምዐ ንሱ ከዓ ኣብ ቤት ፀሎት ኣሂድ ኣትዩ ይምህር ነበረ ኩሎም እውን የመስግንዎ ነበሩ ሽዑቲ ፍሉይነት ገልፆ ከሎ ናብታ ዝዓበየላ ናብ ናዝሬት ድማ መፀ መዓልቲ ሰንበት ከዓ ከምቲ ልማሉ ናብ ቤት ፀሎት ኣይሁድ ኣተወ ከንብብ እውን ተንስአ ቤት ፀሎት ኣይሁድ ምኩራብ ዚያ እንግሊዝኛ ሲናጎግ ብሎ ነዚ ነታ መቅደስ ከዓ ቴምፕል ለላ ግእዝና ነዚ ቤት ፀሎት ኣይሁድ ምኩራብ ኢልዎ ኣሎ ነቲ ቤት መቅደስ ቤት መቅደስ እዩ ብትግርኛ ከዓኒ ቤት ፀሎት ኣይሁድ ኣተወ ከንብቡን ተንስአ መፅሓፍ ነቢ እሳያስ ክኣሃብዎ ነቲ መፅሓፍ እቲ እንተገንፀሎ ከዓ ከምዝስዕብ ዝተፃሓፈ ክብል ረኸበ ባዕሉ ይኸብዎ ነዚ ዋና ተቓል ፍፃሜት ትንቢት ዝኾነ ጎይታና መድሓይና ኢየሱስ ክርስቶስ ባዕሉ የብዎ እንታይ እዩ ዝብል ንድኻታት ከበስሮም ስለ ዝቀባእኒ መንፈስ እግዚኣብሔር ኣብ ልዕለይ ኣለዉ ንድኻታት ከበስሮም ነቶም ብፅድቅን ቅድስናን ዝደኸዩ ቦቦኦም ኣዳም ኣቢሎም ከዓ ጥራየየ ዝበሉ ኣዳም ኣብየለኻ ምስተባህለ ድምፅኻ ግነ ሰሚዐ ፍራህኩ ጥራየ ምኳዓ ተሓባኩ ኦ እግዚኣብሔር ዝሃብካ ንሰላም ዝሃብካ ንዕረፍቲ ዝሃብካ ንፅድቂ ዝሃብካ ንቅድስና ሕጂ ምሳ የለን ጥራየየ ነድኻታት ከበስሮም ስለ ዝቀባኣኒ ነቶም ብሰር ሓጢ
ኃጢአቶም አፍርሒ አብራዕዲ ኣብ ጭንቂ ኣብ ፀበባ ዝነበሩ ድኻታት ከበስሮም እንታይ ድሕነት ከበስሮም ተስፋ ክቦም ዘለዓለማዊ ሂወት ንግስን መንግስትን ክዕድሎም ስለዝቐብኣኒ መንፈስ እግዚኣብሔር ኣብ ልዕለ ኣሎ ንምርኳት ምምላስ ነቶም ብሓጢኣትን መግዛእቲ ዲያብሎስን ዝተማረኹ ምምላስ ተንቀዲሞም ዝነበሩ መምሃራን ሓጢ ካድኣ ይብሉ እምበር ንሓደኩ ካብ ሓጢኣት ከውፁ ኣይተኽኣሎምን ንሱ ግን ንብሙሉ ብሓጢኣት ዝተወስደን ዝተማረኸን ክድሕን ክመልስን ዝኽእል እዩ ንምሩኻት ምምላስ እዩ ንዕውራት ምርኣይ ነቶም ጉዕዞ ሂወት ፅልመቶም ብሓጢኣት ከዓ ብርሃን ዝተሰወሮም ምርኣይ ንጉፉዓት ምውፃእ ሓራ ንጉፉዓት ምውፃእ ሓራ ከበስር ሕሪት ዓመት እግዚኣብሔር ክሰብኽ ዝኣኸኒ ምስ በለ እዚ ኩሉ እንታይ ዝገልፅ ስጋዊ እዩ ንድኻታት ከበስሮም ስለዝጠባኣኒ ቅብኣት ተባሂሉ ደሎ ምስጢረ ተዋህዶ እዩ ስጋዊ እዩ ዝገልፅ ዘሎ እዚ ኩሉ ዝብሎ ዘሎ እንታይ እዩ ንድኻታት ከበስሮም ስለዝጠባኣኒ መንፈስ ኣብ ልዕሊ ኣሎ ንምኻት ምምላስ ንዕውራት ምርኣይ ንጉፉዓት ምውፃእ ሓራ ከበስር ሕሪት ዓመት እግዚኣብሔር ክሰብኽ ዝኣኸኒ ድብሎ ትልኹ እዩ ትገልፅ ምስጢረ ስጋዊ እዚ ምስጢረ ስጋዊ ናብዚ ዓለም እዚኣ ሰብ ኮይነ መፅኦ ዘለኹ ንድኻታት ከበስሮም ኢለ ናብዚ ዓለም እዚኣ ሰብ ኮይነ መፅኦ ዘለኹ መንፈስ እግዚኣብሔር ኣብ ልዕለ ስለ ዘሎ ኣምላኽ ስለዝኮንኩ እየ ንምሩኻት ምውፃእ ሓረክቦም ስለ ዝበሉ ንዕውራት ተርኦም ስለ ዘሎ ንጉፉዓት ምውፃእ ሓረክቦ ስለዚ እዚ ምስ በለ ነቲ መፅሓፍ ዓፂፉካ ነቲ ኣገልጋሊ ሂቦ ተቐመጠ ኣዒንቲ ኩሎም ቶም ኣብታ ቤት ፀሎት ኣይሁድ ዝነበሩ ከዓ ናብኡ ይጥምታ ነበረ ኢሉ እዚኣ ክደግመ ኣዒንቲ ኩሎም ቶም ኣብታ ቤት ፀሎት ኣይሁድ ዝነበሩ ከዓ ናብኡ ይጥምታ ነበረ ኣዒንቲ ኩሎ ናብኡ ይጥምታ ነበረ ሽዑ እዚ ፅሑፍ እዚ ሎሚ ኣብ ኣዛንኩም ተፈፀመ ክብሎም ጀመረ እዚ ዝፍፀመልና እቲ ድኻታት ዝብሰሉ ንፉጋት ምዕቋት ሓራ ዝበፅሉ ምሩኻት ዝምለስሉ ሂወትን ሃርነትን ዝርከበሉስ መዓስኮን ይኮነልና እናበሉ ክሓስቡ ከለዉ ንሱ ከዓ እዚ ፅሑፍ ዝሎም ኣብ ኣእዛንኩም ተፈፀመ መዓስኮን ይፍፀም ዝብል ሓሳብ ኣብ ርእሶም ክመላለስ ተፈፀመ እቲ ዝበሃል ዘሎ ብሙሉእ ሓራ ምውፃእ ህወት ምርካብ ዕፍቲ ምርካብ ካብ ፀልማት ወፅካ ኣብ ብርሃን ምምልላስ ብዩ ዝኸውን ኣብሩ ተፈፀመ ኩላቶም ከዓ መስከርሉ በቲ ካብ ኣፉ ዝወፅእ ዝነበረ ፀጋ ዝመልኦ ቃላት ተደኒቖም እውን በቲ ካብ ኣፉ ዝወፅእ ዝነበረ ፀጋ ዝመልኦ ቃላት ተማሪኾም ወይ ከዓ ተገሪሞም ውን እዚስ እቲ ወዲ ዮሴፍ ደይኮነ ንበሉ ኢየሱስ ድማ እቲ ሓኪም ቅድም ርእስኻ ፈውስ ዝብል ምስላ ከምቲ ምስሉለይ ከምታ ቅፍናዎም ጌርካዮ ኩሉ ዝሰማዕናዮ ኩሉ ኣብዚ ኣብ ገዛ ዓድኻ ግበር ትብሉ ከም ዘለኹም ርግፀኛ ይበሎም ኣስዒቡ ከዓ እዳበለ ይቅፅል ኣብዚ እንታይ እዩ ሽግ ዘጋጥሞም ነይሩ በቲ ኩሉ ዝምህሮም ዝነበረን ዝብሎን ዝነበረን ዒንቱ ናብኡ ጠሚተን ነስተውዕል ዒንቶም ናብኡ ጠሚተን ሓርነት ክቕበላ ኣብ ሃባሕ ይብላሎም ዝነበራ ሰዓት እቲ ሃዋ ክፉቕ መንፈስ ፀላዒ ሰናያት ከዓ እንታይ ይገብር ነይሩ ዋእዚ ትወዱ ዮሴፍ ዶይኮነ ኣሕዋትም ሰቆም ዶ የሎ እንታኸምኩም ይኹም ትግረምሉ ዘለኹም ካ ይበሸቀ የቃልል ንሶም ሓርነት ናፊቆም ነቲ ሓራ ዘውፅእ ኢየሱስ ብምልዓት ክፅምትዎ ምስኡ ክጣበቁ ሓራው ፃናይ ሎም ንዕኦም ክምብርከኹ ኣብ ዝበሉ እቲ ካብ ትማል ክሳዕ ሎሚ ካብ ኢየሱስ ንሰብ ክፈልዮ ክፅዕ ዘሎ ክፉእ መንፈስ ግን ይፃብቆም ነበረ የዒንቲ ሰብ ብምልኣት ናብ ኢየሱስ እንተጠሚተን ከም ዝበርሃ እሱ እትኮፉ ይፈልጥ ነብሲ ወከፍ ከዓ ናብ ኢየሱስ ከይጥምት መጋረጃ ክገብረሉ ይመጣጠን ጥባይ ዘይኮነስ ይጋዘል እዚ ክፉእ መንፈስ እዚ ብስም ጎይታ ኢየሱስ ክርስቶስ ንሓዋሩ ዝተኣስረ ዝተሰዓረን ይኹን ከመይ ዝበለ ቃል ሓርነት ከመይ ዝበለ ቃል መንፈስ
كميت بلك عن هيوه تنيوسي أموت أرزرن على تنعاتيوم ود يوسف ديكونن ود مريم ديكونن حوات سمسانة ديلون حو بعد سمعون يونا يهودا يعقوب ديكونن ببالاتيوم نايلون ونجلون زي حدا قازي زكات ما دولون ونجل سبيخو كعود مهرت نزورد عليه وتسمع لنا تبهير خيته ود أبي يكون خون عدو نايما علي تكون خوننا بلي حتى تكم زولو كلنا بس إحنا يلنا كريستوس نزمع تزلط إفي حلف لنا تكرر لنا كده كله سلازي نجر مكرا لزيكو كريستوس متسيو تحرنت كالنت مرتن هيو حرنت نهزو عبديلو بتي فتنا زخاق قاتيمو زي مسل نجر مكرا فكأتا حق بارنت سبخ اللازم نكر اللازم برد مكرا بويتانا أملاخنا نيسك الحرنت حروتكم حرنت اللوكم زبل تنجلو لا إتا بغبوزات ممهران غبوزات بعلوت وانجلكم إلو وانجل ما تيس إسران سلستن بغبوزات ممهران تأتكار نسيلوم زرعين وشتونجن مش مقابر تبهيلوم ستوغل تسوزاكر قلواز نبور مكرا ويتا دو قموال نبور مكرا تقدس أملاق مسيو قيمو مير الله والدي شعبة ساعتيا حجنا عين عقو من كمزخولة نتم كلنا وزنا برا نفسك من حمقين لنا اتتمال المقراب ستنقرك على حال نتيخة لما اكدس بيت كريستيان مخنياتو ناي قوريت مقراب بيت مقدس تسلالوت بيت كريستيان تسلالوت ناي حدش كدان مقدس تسلالوت ناي حدش كدان بيت مقدس تسلالوت بيت كريستيان كوينان سلال حالتها تتمال المقراب البيت مقدس ومستنقرك على حال نت لو من عين نعقو من النقرالو سلزي كما عرارينا مستمك أدامات مسؤومون حدا نقر كنا الوحج الصمتمك أدامات حدا نقر نيو نتاية سبتاية ناقوم متقماتهم نبعوم مدلايهم ناتوم مخوانهم ناتوم خونهم مفتاهم كله تخولي فيه أنا نسخونهم كابس تمرت بمقسام كابزنا حارنة قويتا كفلي زتقالا كفوت سألاقي كمزلو بمردا أنا نسخو منكن نابو نابت حارنة زلو تمرتون نابت حارنة زيب قويتانا أملاقنا إيسوس كريستوس عم تقماتون عم نسخون كنتنا يكبا كنتنا يكبا مخني عفو نزل نجر زي هواي أقدس أولس، أبى براين أبص حفوم من أخته خجلت أم كولم كله، من تزي نتنزل كحك حزبلا عداكم من ولا زبلا أبرحكم من عدل جلوني بالرايو، زرق حك حزبلا أجاركم من عداكم من ولا زبلا أبرحكم من عدلون، نأجاركم كأتخ زبلا من جد جبر. شعود زهنك السلوم حاوركم كحاولين براك الزنا بلين بس بلا مس كل سب بسلام نبرو بزيك بس إن حدا قاعد زالي يزري إيل ون ما كو صعب تكون تسعره خبص أجا أملاك حدا قاعد خيوت كمون مريوس وباقي له خيج أن أقوم نبوز حد كأخيركس تتأنقو إلو بقولتنا أنا أملاكنا يسوع كريستوس زرك بتسنعت بقولتنا أنا أملاكنا يسوع كريستوس زرك دلدالة سأقول متى نزلنا كرزة قد يوم تايلو ولو إبراهيم عسر تلتقى قصة حاجة ما أنت زهنا عند ما خنزز أقول مسخاكر كم ده بنا في يوم الناس اللي زلوا نقول تزعنا قفلنا نتز تبك أن حتى النرق بتابك إني نتحنت يقولنا زلوا مك أنا ده مخ بتعج السنوبية بس بلا نفت هفرت زبلني عقوم أنت تبك إني زلوا حبوسيلو أمسك المو ما تستعجسه
አብየማን አምላክ ተቀመጠ ናይ እምነትና ጀማረን ፈጻምን ዝሆነ ኢየሱስ ንጠመት ዚያ ታንሶም ሳልዋ ምን ትሪት ልኹም ምን ከይትሕለሉ ነቲ ኻብ ኢድ ሓጣን ክንድዝኣክል ምፅራር ዝተዓግዘ ዘክሩ ስለዚ ተቃውሞ ዘጋጥመ ተቃውሞ ተጋጠመሎሚ ካብኦም ትምህርቲ ብምቕሳብ ንሕና ናብኡ ብምጥማት ክንፀንዕ ግባርና ንዕዋ ምጥማትና ኸ መንገድና መንገዱ ብምግባር ጉዕዞ ህወትና ከም ፍቓዱ ብምቅናይ ብምዕራይ ንዑ ብምስዓብ ክንፀንዕ ይግባርና እቲ ኣብኦም ዝኾነ ምኹላ ኣብ ልዕልና ብምሕረቱን ረድኦቱ በቲ ዝረኸብናዮ መሰል ውልድነት በቲ ንሱ ኣብ ልዕልና ዘለዎ ፍቕርን ሳህልን ሓይልን ክእለትን የብሉ እዚ ተቐዳማ እዩ እቲ ቐፂሉ ኣብ ምኩራብ ዝተረእየ ነገር ወይከዓ ኣብ ምኩራብ ዝተገብረ ዝዝከር ኣብ ዛዕለተ ምኩራብ ትብል ትምህርቲ ዝዝከር እንታይ እዩ እቲ ኣብ ወንጌል ዮሃንስ ተፃሒፉ ንረኽቦ ዘለና ምንፃህ ቤት መቕደስ እዩ ክልትኤን ተተሓሒዘን እየን ዝኸዳ ምንፃህ ቤት መቕደስ እተን ናይ ሓርነት ህይወት ወይ ከዓኒ መንፈሳውነት ከስተምህራ ብኸምኡ ከዓ ንብዙሓት ከርብሓ ዝተዳለዋ ምኩራብን እታ ኣብ ኢየሩሳሌም ዝነበረት ቤት መቅደስን ብከምቲ እግዚኣብሔር ኣምላኽ ዝመደቦ እሱ ዝሓለኖ ሰባት ናብ ፅድቂ ዝምርሑለን ኣገልግሎት ስለ ዝረሓቐን ሰባት ናብ እግዚኣብሔር ዝቐርብሉ መሪሕነት ስለ ዝጎደለ ኣብ ጉንድኡ ከዓ ንክብሪ እግዚኣብሔር ብዘይኮናሉ መልክዕ ንምድሓንን በረኸትን ሰባት ብዘይኮናሉ መልክዕ ስለ ዝተባላሸዋ ነታ መቕደስ ክንፅሓ ናብ ኢየሩሳሌም ደየበ እዩ ኣብ ኢየሩሳሌም ነዚ ነገር እዚ ክገብሮ ከሎ ኣብ ወንጌል ሉቃስ ኣብ ወንጌል ዮሃንስ ምዕራፍ 2 ካብ ቁፅሪ 13 ተፃሒፉ ንረክቦ ቃልና ንረክብ ፋሲካ ኣይሁድ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ ኣብ ቤት መቕደስ ከዓ ኣብዕሮ ናባጊዕ ንረገቢት ንሸጡ መሸረፍ ተቐሚጦም ረኸበ ካብ ገመን ጭጉራፍ ተትዑ ከዓ ምስተ ናባጊዕን ኣብዕሮ ንኩሎም ካብ ቤት መቕደስ ኣውፅኦም ንገንዘብቶም መሸረፍ ትፈሓበሉ ሰደቆም ከዓ ገልብጦ ነቶም ሸየጥቲ ረገቢት ድማ እዚ ካብ ዝኣልዕልዎ ንቤት ኣቦይ ቤት ሸቐጥ ኣይትግበርዎ በሎም ደቂ መዛሙርቲ ካ ቅንኣት ቤትካ በላዓኒ ዝብል ፅሑፍ ከም ዘሎ ዘከሩ ሽዑ ኣይሁድ ነዚ ክትገብር ስልጣን ከም ዘሎ ከ እንታይ ትምህርቲ ሰርቅየና ኢሎም ሓተትዎ ኢየሱስ ድማ ነዚ ቤት መቅደስ እዚ ኣፍርሶ ኣነ ካብ ሰለስተ መዓልቲ ክልዕሉ ኢሉ መለስ ክሎ ምንፃር ቤት መቅደስ ዩ ቤት መቅደስ ንክብሪ እግዚኣብሔር ይቆዩ ሰባት ናብ መንፈስ ረብሓ ንምምፃእ ይቆዩ እንተኾነ ግን እቶም ሰባት ነቲ ካብ ቤት መቅደስ ዝርከብ መንፈሳዊ ረብሓ ሓደ ራጃ ነስተውዕለላ ነቲ ካብ ቤት መቅደስ ዝርከብ መንፈሳዊ ጥቕሚ መንፈሳዊ ረብሓ ብምህዳግን ዕሽሽ ብምባልን ኣብ ዙርያ ቤት መቅደስ ንዝርከብ ስጋዊ ረብሓ ብምቕዳም ንቤት መቅደስ ክብራ ጊሶሞ ንቤት መቅደስ ነቶም ኣገልገልቲ ቤት መቅደስ ዝተዋሃበ ተልእኮ ዘንጊዐሞ ኣዕንዮማ ፈይሶማ ፅኒሐን እዚ ዕንወት እዚ ዕንወት መን እዩ ዕንወት ነፍሳት እዩ ነስተውዕል ዕንወት ነፍሳት ሰባት ብሓጢኣት ምምላኾም ሰባት ሙሉእ ብሙሉእ ካብ እግዚኣብሔር ምርሓቖም ኣብ ርዑት ዝኽፉ ገዛኢ ፀላኤ ሰናያት ምውዳቆም ዘመልክት እዩ ምንስሳይ ተባሂሉ ዘማራይዳት መንፈስ ትም ቅንኣት ቤትካ በላዓኒ እቲ ህያው እግዚኣብሔር ወልድ ብዳሕራዋይ መዓልታት ስጋ ለም ተባሂሉ ናብዚ ዓለም እዚኣ ዝመፅእ ክርስቶስ ብኣፍ ዳዊት ኣቢሉ እንታይ እናበለ ልበል ሩ መንፈስ ክርስቶስ ቅንኣት ቤትካ በላዓኒ ተን ክብሪ እግዚኣብሔር ዝተዋሃበት መቅደስ እሱ ከዓኒ ነፍሳት ደቂ ሰባት ዓነወ ፈረሰ መሽመሸ ስለዚ ቅንኣት ቤትካ በላዓኒ ብምባል ንምሕዳስን ንፅጋንን ምትንሳእን ቤት መቅደስ ከምዝዓይ ኣቐዲሙ ብመንፈስ ትንቢት ተገሊፁ ነበረ ሽዑ ምስ መፀ ክጭጉርፎም ጀሚሩ ፀገምናዞም ሰባት እዚኣቶም እንታይ እዩ እቲ ቦታ ኣብ ኢየሩሳሌም ትርከብ ቤት መቅደስ እዩ ኣብ ቤት መቅደስካ ኣብዑርን
አባጊዕን ረገብትን ዝሸጡ መሽረት ተቀሚጦም ረኸበ ተማዋል ሽየጡ ዘሎ ንብረት እስከን ዓይም ታይንታይ እዮም ቀዳማይ አብዑር አና ረብ ሐንሳ አባጊዕ ረገብት ካል ንብረት ዘርዝሩ ኣብ ዕዳጋ ክንዲ ዓይነት ንብረት ኣሎ ኣመና ብዙሕ ኣብዛ ቦታ እዚኣ ግን ነስተውዕል ኣብዑር እዮምቶም ዘሎ ኣብዑር ኣባጊዕ ረገቢቱ ካብኡ ከዓ መሽረፍትካ ተቐሚጦም ኣለዉ ኣብኡ ምሻጥ ምግዛእን ስለዝተጀመረ ኣሸረፍትካ እዮ ዝድማዎ ካብዚ ንወፃእ ካልእ ነገር ይኹ ካልእ ንብረት የለን እንታይ እዚ ንብረት ዘጀማ ዝባሃልሉ ናብቲ ቤት መቕደስ ንመስዋዕቲ ዝቆሙ ኮይኑ እንስሳታት ኮይኑ እቲ ኣጀማምራ ናይዚ ጉዳይ ስንታይ እዩ ካብኡ ዕድጋ ኣቢልካ ነቲ በጊዕ ድዩ ነታ ርግቢ ድያ ነቲ ብዕራይ ድዩ ነታ መቕደስ ዘሎ ካህንትቦ መስዋዕት ይጠርበልካ ተስፋ ግብር ርዳእና እዚ ጉዳይ እዚ ግዲ ሓራ እንታይ ኮይኑ ነቲ ኣብ ቤት መቕደስ ዝርከብ መንፈሳዊ ጥቕሚ ኣረሲዑ ደምሲሱ ኣጥፊኡ ነቲ ኣብኡ ዘሎ ናይ ኣቕራሽ ምልውዋጥ ምርካብ ገንዘብ ንዑ ከም ቀዳማይ ዕላማ ኣቐሚጡ ነቲ ቀዳማይ ዕላማ ቤት መቕደስ ዘምስስዎን ኣጥፊዋ ሽዑ ጉዳይ ቤት መቕደስ ጉዳይ መምለኽን መገልገልን ኣምላኽ ዘይኮነ ቤት መምለኽ ኣምልኮ እግዚኣብሔር ዘይኮነ ቤት መአከቢት ረብሓ ናይ ድለይት ረብሓን ረብሓ ኣብዚ ዓለም እዚኣ ከመይ ጌርካ ይፍጠር ዝፈልጡ ሰባት ኮይኑ ማለት እዩ እቲ ኣምላኻዊ ዕላማ ብሰብኣዊ ዕላማ ተተኪ እዩ እቲ እግዚኣብሔራዊ ኣምላኻዊ መደብ ብናይ ሰባት መደባትን ኣሰራርሓን ተተኪዩ ማለት እዩ ነዚኣ ከዩ ጎይታና ንኣምላኽና ንኢየሱስ ክርስቶስ እዚ ካብዚ ኣልዕልዎ ቤታ ቦይ ቤት ሸቐጥ ኣይትግበርዎ ኮሉ ኣልዕልዎ ተዓዩ ዝሓድዋ ከባድ ዓባይ ሕቶሽ እንታይ እያ ትብል ሽዑ ኣሂቡ ነዚ ክትገብር ስልጣን ከም ዘሎካ እንታይ ትእምርቲ ተርእየናዮም ሓተትዎ ምክንያቱ ኣብ ዙርያ ቤት መቕደስ ንዘሎ ጉዳይ እዩ ብዛዕባ እዚ ከዓ ስልጣን ኣለኒ በዓል መዚ ኢሉ ዝዛረብ ሌዋዊ ካህን ክኾኑሉ ክርስቶስ ከዓ ካብ ወገን ሌዋውያን ኣይኮኑ እሱ ካብ ወገን ይሁዳ እዩ ኣይሁዳዊ እዩ ምክንያቱ ንሱ ንጉስ እዩ ንግስነት ናይ ይሁዳ ክወስድ ስለዝኾነ ካብ መገዲ ይሁዳ ይመፅእ ኣብ ኦሪት ዘፍጥረት ምዕራፍ 48 ከም ተፃሓፈ ኣቦና ያዕቆብ መንፈስ ትንቢት ከም ተዛረቦ ብይ ግዜ ኣብሄር ካብ 12 ነገደ እስራኤል 12 ደቂ ያዕቆብ ንግስነት ዝተዋህቦ ነገድ ይሁዳ እዩ ስለዚ እሱ ካብ ይሁዳ እዩ እንታይ ስልጣን ኣለካ እንታይ ትምህርቲ ተርእየና እናበሉ መፅኦም ንስኻ ሌዋዊ ኮንካ ጉዳይ ቤት መቕደስ ናይ ምልከተካ መን ኢኻ ስኻ ብዛዕባ መቕደስ ዝዛረብ ክቢል ሕጂ መርዒዶ ምስም ንዑ ግን ዝኸም ዶ ይነበረ እሱ ንጉስ እዩ ንግስነት ይሁዳ ወሲድ እዩ ንሱ ካህን እዩ ክህነቱ ክህነት መልከፅ የለን እዩ ክህነት ኢየሱስ ክህነት መልከፅ የለን እዩ ብክህነት መልከፅ የለ ይመፅና እዩ ብንግስነት ነገድ ይሁዳ ብክህነት መልከፅ የለ ስለዚ ኣብዚ ዘጋጥም ሓደ ዓብ ነገር ሽዑ እንታይ ትመፅእ ኢየሱስ ድማ ተሕቶ ነዚ ክትገብር ስልጣን ከም ዘሎካ ጉዳይ ስልጣን ከም ዘሎካ እንታይ ትምህርቲ ተርእየና ኢሎም ሓተቱ ኢየሱስ ድማ ስልጣን የብለየና ይበለን ኣየሪኩምና የብለን ሓደ ዓብ መልስ መልሱ ነዚ ቤት መቕደስ እዚ ኣፍርስዎ ኣነ ከዓ ብሰለስተ መዓልቲ ፈልዕለ ኢሉ መለስ ኣሎም ክሜልካ ስኻ ነዚ መቕደስ እዚ ትፈንፅሖ ከመይ ካ ነዚ መቕደስ ዝኽንፅሄ ትብል ብናይ ስልጣን ብናይ ተግባር ምስ በሉ ነዚ ቤት መቕደስ እዚ ኣፍርስዎ ኣነኻ ከልዕል እየ ብሰለስተ መዓልቲ ነዚ ቤት መቕደስ እዚ ኣፍርስዎ ኣነኻ ብሰለስተ መዓልቲ ክልዕል ኢሉ መለስ ኣሎም እዚኣያታ መልሲ እቶም ኣይሁድ ከዓ እዚ ቤት መቕደስ እዚ ብ46 ዓመት ዝተሃንፀ እዩ ንስኻዶ ብሰለስተ መዓልቲ ክተልዕል ኢኻ ክበልዎ እዚ መቕደስ እዚ 46 ዓመት ወሲዱ ኣሎ ሽዑ ናይ ተወደአ ነይሩ ድሕሪ እዚ ግዜ እዩ ዝውዳእ 46 ዓመት ንሱ ግን ኣብዛዕባ ቤት መቕደስ ሰብነቱ እዩ ዝተዛረበ እዚ ከዓ ካብ ሞታት ምስተንስአ ደቀ መዛሙርቲ ነቲ ዝበሎም ዘከሩ በቲ ፅሑፍን በቲ እዩ ዝበሎ ቃል ድማ ኣመኑ ነዚ መቕደስ እዚ ኣፍርስዎ ክብሎም ከሎ ከምቲ መዲብኩሞ ተሓስብዎ ዘለኹም ስቀሉኒ ክተሉኒ ካብኡ ግን
مغنز فتح لي مقابر فتح لي كيبر فتنسيه شعوك بدي مماتين متنسيين كعا اتا مقدس كتنلتين كتقدسن يا بدي مماتين متنسيين كعا زخوركم ازبك زالية تمرتنا نزاز ما لنا نسمع بدي مماتين متنسيين كعا اتا مقدس كتقدس يا وقدام ما درجة حاجة مقدس هذا من خونا له يسوس كرسى بالنقبة تنان أملخنا يسوس كرسطس إذا موت تنسى يسوس كرسطس تقدس مقدس كنتا نفساتنا نفسسا نفسسا إذا موت بموت تنسى يسوس كرسطس تقدس مقدس نفسنا ويتنان أملخنا يسوس كرسطس كم تزولو ميتو مستنسأ نخل سأت أقاط صدق أن دحنا تنكر بسنا عديلنا مالتي أما ليلة مسكر سبو بس خرسلنا دموم سبسسلنا ملوك مقدس فيه مقدس أملاح قوينو ملوك مقدس قوينو تلزي سينو الشعب تم تن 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 بيت مقدس أوريتن مقرابن مسالي قوينان حليفن شو عندها يمتع قدس بيت كرستيان كبرو نسو يقول قدس بيت كريستيان كابتن أربعة بهارات قدس بيت كريستيان حنتا قدستيا حنتا لعلو خلو يمل انتو كلية هوايا ويا قدس بيت كريستيان بيت كريستيان كل قزية قدستيا هنا دم كرسوس لستقدس ادب بمولو وقت بيت كريستيان هالي بتسأل كاتم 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 يرزو ولا تسألك يتمق مستقرم يرون في تسأمالو سجان دم الكرسوس يقبل السجاي زبل دم يتسدي الصواب ينبر أنا خابو ينبر بزبوله مسرد كعاء قدوس سبحانه تنسى بموتون بتنسايو مسرد خبرت قدس مقدس قدس بيت كريستيان في الصواب ينتاي نفسنا ويا ذو عالم بيت كريستيان أبستع قدس بيت كريستيان عبرت قدوسات أمنتيا وقدوسات أمنتيا لذي كرسوس أملاخنا بموتون بتنسايون نفساتنا قدسة موت بعدها في تسامينا يمتسعة بيت مقدس بتزل عدنج أغراف بين كونة بتأمسك المموتون متنسون كونة بذي كرسوس بيت كريستيان تمسرد نفس وقت بسقات مكات أكال بيت كريستيان زوفان سقع يقدس نزل نجر زالي علو خايو قدس أولوس نسب قرنتوس على صحافه ملختي إذا كل تقالات يروى ماله نعنا بيمنا تمرتنا في النزاز مينا عندما قرنتوس معرف سلست قصر عصرت شو دشت بيت مقدس أملاه مخوانكم منفس أملاه بخاطكم حد يوم هلاون دو عيد فلتنهم جالس كان سأل الدهر يبلوامه كنا كنا عصر بيت مقدس أملاه مخوانكم بيت مقدس أملاه مخوانكم منفس أملاخ أباكم حبيرو مهلا وندو عيد فلت أنيوكم مفلت أمبر مفلت إناب منفسو مفلت إناب محرات تخلي إيدك على لي أدلة أبك أدام أي قرنتوس معرف شو دشته قدر عصد جعد تقسى إسراء انتايرو سبب نوتكم بيت مقدس نايتخاب أملاخ استقبلكم مو أوش تقوم زولو منفس قلوس كم زخونه دو عيد فلت أنيوكم مسبله امبار نجزار اسو ما يكونكم وابعهم استعدكم سلازم املاح سبنتكم اخبروا هيلو سبنتو بيت مقدس نايت خاو املاح استقبلكم اوشتكم زلو منفس قدس كم زفون لو يتفطن يكون بس يبعث بس انت اشعر امبار وابعهم استعدكم سلازم املاح سبنتكم اخبروا اتا بيت مقدس كريستوس املاحنا نزي كابزي العلو إلو استزار بلو نحن متعان لبرت كل عبد الله خبيت مقدس كل عبد الله انت هاي تتباهلا بلك عبد قالوا تقميت وخمز الله أنا نسخ من بنسعة من أليو زلنا نحن يتعان لبابرا نحن يتعان لمجي المالف نحن يتعان لبابرا نحن يتعان لمدي بنسعة من العلو
በዚህ አመስቀል ስተዋህበና አብዕለት ሐሙስ ተሰርዓልና አመስቀል ካስተዋህበና ምስጢረ ቁርባን ስጎን ደሙ ሙሳድቃ ቅዱሳን ኮይና ነበር ይከባ። ስለዚህ መቅደስ ታቤት መቅደስ በሞትን ትንሣኤም ክርስቶስ ይሁን። ስለዚህ በቅዳስና በከመይ ዝቆውን ንጸብቀና ዝለግበና ኃጢአት በንስሐ ብምእላይ አልዕልዎ እንዲሉ ነዚ ካብዚ አልዕልዎ ካብዚ መቅደስ አልዕልዎ መቅደሱ ስለዝኾና ሕጂ ናይ ዓለም ናይ ትኩፎ መንፈስ ዝኾነ ኣባና ክጠብቕ ፍቓዱን መደቡን ናይ ኣይፈቱን መቅደስ ኣምላኽ ንፅህቲ እያ ቅድስቲ እያ እዮ። ስለዚ አልዕልዎ ድበሎ እዚ ነገር እዚ እቲ ብንስሓ ካባና ክእለን ክለግስን ዘሎ ናይ ሓጢኣት ልምድን ተግባራት ልክዕ ነዚ ምስል ዓልና ከዓ ኣብቲ ቅድስቲ ቅዱሳን መቅደሱ ኣቲና ስጉ እንደሙ ንቕበል ብከምኡ ከዓ ቅዱሳን ኮይና ነበር። እቲ ኣብ ምኩራብ ዝውሃብ ትምህርቲ ቅዱስ ቤተክርስትያን ዝቐመጠቶ ሊቃውንቲ ዝፅሓፍዎ ዝመሃርዎ እዩ። እግዚኣብሔር ስለ ቃላቱ ዝኸበረን ዝተመስገነን ይኹን። ኣርእስትና ናብ ቤታቦይ ቤታቦይ ቤት ሸቐጥ ኣይትግበርዎ ኢልብል ትምህርትን ዓነ ሕጂ ተረዲእና ስለ ዘሎ ነፍስኹም ዕዳጋ ኣይትግበርዋ። ዕዳጋ ናይ ምንታይ እዩ? ዕዳጋ ናይ ኩሉ እዩ። ኣብ ዕዳጋ ኩሉ እዩ ዘሎ ንሕና ግን ናይ ኩሉ ዘይኮና ናይ ክርስቶስ ትራኢና ናቱ ቤት መቅደስ ኢና። ስለዚ ምክንያት ትምህርትና ሳልሳይ ሰንበት ዓብይ ፆም ምኩራብ እቲ መበገስ ዝገበርናሉ መዝሙር ቅዱስ ኣቦና መሃሌታ ያሬድ እዩ። እቲ ተዋህበ ትምህርቲ ክልተ እዩ። ኣብ ምኩራብ ኣትዩ መሃረ ታዩ ምሂሩ ታዩ ጥቕሙ ታዩ እውነታቱ ተኻሊእ ትክፋለ ከዓ ምንፃህ ቤት መቅደስ። ምንፃህ ቤት መቅደስ ብጭጉራፍ ዘይኮኑ ኮይኑ ግን ብምንታይ ኮይኑ ብሞቱን ትንሳኤ እዩ። እንታይ ስልጣና ኣሎካ እንታይ ትምህርቲ ርኢ እዚ መቅደስ ዝፍስዎ ሰለስተ መዓልቲ ተንስዑ ምቅዳስ ቤት መቅደስ ክ እግዚኣብሔር ኣምላኽ ስለ ቃላቱ ዝኸበረን ዝተመስገን እዮ። ስለዚ እንታይ ናይ መወዳእታ መልእኽትና ፀኒሓ ካብ መቅደስ ክርስቶስ ዝኾነ ነፍስና ትልዕ ዘየኽብር ክፉእ ልምኒ ክፉእ ልምኒ ኩሉ ናይ ሓጢኣት ልምድን ተግባራትን ኣነባብራ ብንስሓ ነልዕሎ ካብኡ ኸ በቲ ያ መስቀልና ዝኾነ ቅዱስ ስጉኡን ክቡር ደሙን ምስጢሮ ቁርባን ከዓ ንቀደስ። እግዚኣብሔር ኣምላኽ በዚ ትምህርቲ ፀኒዕና ክንነብር ነዚ ትምህርቲ እዚ ክነስተውዕለሉ ኣስተውዒልና ከዓ ክንነብረሉ 36 ሚት ፍረፀት ክንፈርየሉ ናይ እግዚኣብሔር ኣምላኽና ምሕረት ናይ መብርሃና ዴና ቅድስተ ቅዱሳን ድንግል ማርያም ኣማላድነት ናይ ቅዱሳን እግዚኣብሔር ፀሎት ረድኤታ ይፈለየና። ቅዱስ እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን።